ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ክልል ኣምሓራ መጥቃዕቲ ዝወረዶም ሱዳናውያን ስደተኛታት ምሕጽንታ ምቕራቦም፣ ንኤርትራ እትርከበን ሃገራት ቀርኒ ኣፍሪቃ ብዛዕባ ከጋጥም ትጽቢት ተገይሩሉ ዘሎ ልዑል መጠን ዝናብን ከስዕቦ ዝኽእል ሓደጋ ውሕጅን መጠንቀቕታ ምትሕልላፉ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኦሮሞ ናጻ ኣውጺእናያ ብምባል ኣብ ነቀምቲ ኣስሚዕዎ ዘሎ መደረ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ቀርኒ ኣፍሪቃ ክበጽሕ ምዃኑን፣ ዓባይ ብሪጣንያ ዝጸንሐ ፍሉይ ልኡኻ ናይ ቀርኒ ኣፍሪቃ ብኻልእ ምልዋጣን፣ ቀይሕ ባሕሪ ዘዋስና ሓሙሽተ ሃገራት ወተሃደራዊ ልምምድ የካይዳ ምህላወንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ምብራቕ ኣፍሪቃ ዝተረኣየ ዘይንቡር መጠን ዝናብ ኣብ ኬንያን ታንዛንያን ዕንወት ኣውሪዱ ኣብ ዘለወሉ እዋን፣ እቲ ክስተት ናብ ዝሰፍሐ ክፋል ቀርኒ ኣፍሪቃ ክዝርጋሕን ክሳብ መወዳእታ ናይዚ ወርሒ ዝቕጽል ምዃኑን ትካላት ትንበያ ሜትሮሎጂ ኣጠንቂቖም። እቲ ኩነታት ኣብ ገለ ከባቢታት ሶማልያ፣ ኢትዮጵያ፣ ደቡብ ሱዳንን ዝርከብአን ሃገራት ቀርኒ ኣፍሪቃ እውን ከጋጥም ትጽቢት ተገይሩሉ ኣሎ። ማእከል ሓበሬታ ክሊማ ዞባዊ ውድብ ኢጋድ፣ ገለ ከባቢታት ማእከላይን ምዕራባውን ኬንያ፣ ደቡባውን ምብራቓውን ኢትዮጵያ፣ ከምኡ እውን ሰሜናዊ ምዕራብ ሶማልያ ክሳብ 200 ሚሊ ሜተር መጠን ዝናብ ከም ዝረክብ ኣጠንቂቑ ኣሎ። እዚ ማእከል ሓበሬታ ክሊማ ዞባዊ ውድብ ኢጋድ ብተወሳኺ፣ ካብዘን ሃገራት ወጻኢ ኣብ ኤርትራ እውን ምስዚ ዘይንቡር መጠን ዝናብ ብዝተሓሓዝ ሓድሽ ክስተት ክረአ ከም ዝኽእል እዚ ትካል ናብ ኤርትራ መጠንቀቕታ ኣመሓላሊፉ ኣሎ። እቲ ትካል ብዛዕባ ኤርትራ ኣመሓላሊፍዎ ኣብ ዘሎ መጠንቀቕታ፣ ኣብ ደቡባዊ ምብራቕ ኤርትራ እውን ተመሳሳሊ ኩነታት ክኽሰት ይኽእል እዩ ብምባል እዩ ኣብ ትንበይኡ ኣቐሚጡ ዘሎ። ትካል ሜትሮሎጂ ኢትዮጵያ ድማ ኣብ ናይ ሎሚ ዓመት ወቕቲ ኣዝመራ ልዕሊ ልሙድ ብርቱዕ ዝናብ ክህሉ ምዃኑ ኣጠንቂቑ ይርከብ። ምክትል ዳይሬክተር ትንበያ ሜትሮሎጂን ቅድመ መጠንቀቕታን ኢትዮጵያ ዶክተር ኣስማኛው ተሾመ ኣብ ዝሃቦ መግለጺ፣ ኣብ ገለ ከባቢታት ኢትዮጵያ ካብ ንቡር ወጻኢ ከቢድ ዝናብ ይዘንብ ከም ዘሎ እዩ ሓቢሩ። ንሱ ኣብ ዘረብኡ፣ ኣብ 65 ከባቢታት ሃገርና ክሳብ ሎሚ ካብ 30 ክሳብ 113 ሚሊ ሜተር ዝበጽሕ ብርቱዕ ዝናብ ተመዝጊቡ ኣሎ። ኣብቲ ተደጋጋሚ ዝናብ ዝዘንበሉ እዋን፣ ዓቕሚ ምሽካም ሓመድ ናይቲ ውሕጅ ካብ መዓልቲ ናብ መዓልቲ ክጎድል ይኽእል እዩ። እዚ ኩነታት ብቐሊሉ ናብ ሃንደበታዊ ውሕጅ ክቕየር ልዑል ተኽእሎ ኣሎ ኢሉ። ኣብ ዝሓለፉ ሰሙናት ኣብ ርእሰ ከተማ ኣዲስ ኣበባ ሓዊሱ ኣብ ዝተፈላለየ ከባቢታት እታ ሃገር ዘጋጠመ ዕልቕልቕ ኣብ ህይወት ሰብን ንብረትን ከቢድ ጉድኣት ኣስዒቡ እዩ። ኮሚሽን ምሕደራ ባርዕን ሓዊ ሓደጋን ኣዲስ ኣበባ ኣብታ ርእሰ ከተማ ኣርባዕተ ሰባት ብውሕጅ ተወሲዶም ህይወቶም ከም ዝሰኣኑ ኣረጋጊጹ እዩ። ኣብ መወዳእታ ናይዚ ሰሙን ድማ ምምሕዳር ማእከላይ ኢትዮጵያ ኣብ ዞባ ሓላባ ብዘጋጠመ ውሕጅ ሓሙሽተ ሰባት ከም ዝሞቱ ኣፍሊጡ እዩ። ብፍሉይ ድማ ኣብዚ እዋን ኣብ ወርሒ ግንቦት ብርቱዕ ዝናብ ክዘንብ ትጽቢት ዝግበረሉ ኮይኑ፣ ሰባት ብዛዕባ ሓደጋ ውሕጅ ክጥንቀቑ ጻውዒት ቀሪቡ ኣሎ። ሓደ ካብቶም ሰለስተ ወቕትታት ኢትዮጵያ ኮይኑ፣ ንኣዋርሕ ዝጸንሕ ወቕቲ ኣዝመራ ንደቡባዊ ፍርቂ እታ ሃገር ቀንዲ ወቕቲ ዝናብ እዩ። ኣብቲ ካብ ወርሒ ለካቲት ክሳብ ግንቦት ዝሽፈን ወቕቲ ዝናብ፣ ሶማሊ፣ ጉጂ፣ ቦሬና፣ ሲዳማ፣ ደቡብ ኢትዮጵያን ደቡባዊ ምዕራብ ክፋላት እታ ሃገርን 55 ሚእታዊት ዝናብ ይርከቦ። ኣብዚ ናይ ዝናብ ወቕቲ ኣብ ምብራቕን ደቡብን ትግራይ፣ ዞባታት ሰሜንን ደቡብን ወሎ፣ ክልላት ኣምሓራን ኦሮምያን፣ ከምኡውን ንኣዲስ ኣበባ ሓዊሱ ከም ካልኣይ ወቕቲ ዝናብ እዩ ዝቑጸር። ኣብ ኤርትራ ድማ ብፍላይ ኣብ ምብራቓዊ ጎላጉል ስሩዕ ክረምቲ ዝሃርመሉ ወቕቲ ኮይኑ፣ ጽጋብ ባሕሪ ኣብ ዝጎስዓሉ ኣብ ከበሳታት ኤርትራ ዝናብ ከም ዝወርድ ይግለጽ። ብሰንኪ እዚ ኤልኒኖ ተባሂሉ ተጸዊዑ ዘሎ ኩነታት፣ እቲ ናይ ሎሚ ዓመት ወቕቲ ኣዝመራ ከም ቀንድን ካልኣይን ምንጪ ዝናብ ዝኾኖም ክፋላት ኢትዮጵያን ኤርትራን ልዕሊ ንቡር ዝርግሐ ዝናብ ከጋጥሞም ከም ዝኽእል መጠንቀቕታ ተመሓላሊፉ ኣሎ። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብዚ ቀረባ መዓልታት ናብ ቀርኒ ኣፍሪቃ ምብጻሕ ብምክያድ ምስ ዝተፈላለዩ ሰበ ስልጣን ሃገራት ቀርኒ ኣፍሪቃ ክራኸብ ምዃኑ ሚኒስትሪ ወጻኢ ጉዳያት ኣሜሪካ ኣፍሊጡ። ሚኒስትሪ ጉዳያት ወጻኢ ኣሜሪካ ኣብ ዕላዊ መርበብ ሓበሬታኡ ኣውጺእዎ ኣብ ዘሎ መግለጺ፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ናይሮቢ ኬንያ ብምጉዓዝ ምስ ሰበ ስልጣን እታ ሃገር ኣብ ሓበራዊ ዞባዊ ብድሆታት ኣመልኪቱ ክዛተ ከም ዝኾነን ናብ ኣዲስ ኣበባ ብምኻድ ድማ ምስ ናይ ሕብረት ኣፍሪቃ፣ ናይ ኢትዮጵያ ከምኡ ድማ ናይ ግዝያዊ ምምሕዳር ክልል ትግራይ ሰበ ስልጣን ብዛዕባ ስምምዕ ምቁራጽ ተጻብኦታት ፕሪቶርያን ዘይተፈጸሙ ጉዳያት ብፖለቲካዊ ዘተ ንምፍታሕን ናብ ግጭት ንኸይምለሱን ብዝምልከት ዘተ ከካይድ ምዃኑ ተሓቢሩ ኣሎ። ማይክ ሃመር ካብዚ ቀጺሉ ኣብ ክልላት ኣምሓራን ኦሮምያን ዘሎ ኲናት ብዝምልከት እውን ምስ ሰበ ስልጣን ኢትዮጵያ ክዛተ ምዃኑ ተገሊጹ። ድሕሪ ኢትዮጵያ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ጅቡቲ ምብጻሕ ብምክያድ ምስ ሰበ ስልጣን መንግስቲ ጅቡቲ ኣብ ዞባውን ጸጥታውን ጉዳያት ክዛተ ምዃኑ ሚኒስትሪ ወጻኢ ጉዳያት ኣሜሪካ ኣፍሊጡ ኣሎ። ካልእ ምስ ፍሉያት ልኡኻት ናብ ቀርኒ ኣፍሪቃ ብዝተሓሓዝ ድማ ዓባይ ብሪጣንያ ኣብ ቀርኒ ኣፍሪቃ ዝጸንሐ ፍሉይ ልኡኻ ብሓድሽ ፍሉይ ልኡኽ ተኪኣቶ ምህላዋ ተሓቢሩ። ብመሰረት እቲ ወጺኡ ዘሎ ዜና ድማ ዓባይ ብሪጣንያ ንሳራ ሞንቲጎምሪ ብኣሊሶን ብላክበርን ክትክኣ እያ ወሲና ዘላ። ኣብ ክልል ኦሮምያ ናብ ዞባ ምብራቕ ወለጋ ኣብ እትርከብ ከተማ ነቐምቲ ምብጻሕ ዘካየደ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ስታድዮም እታ ከተማ ንህዝቢ ናይታ ከተማ ኣብ ዘስምዖ መደረ ኦሮሞ ሓራ ኣውፂናያ፣ ትማሊ ተቓሊስና ብደምና ተዓዊትና ክብል ተዛሪቡ። ኣብ መደርኡ እቲ ቀዳማይ ሚኒስትር ዓወት ዝተጓናጸፈ ህዝቢ ዓወቱ ክዕቅብን ካልኣይ ግዜ ናብ ውግእ ክኣቱን የብሉን እዩ ኢሉ። ኣብ ወለጋ ኣብዚ እዋን መንግስቲ ሸነ ኢሉ ዝጽውዖ ሰራዊት ናጽነት ኦሮሞ ኣብዚ እዋን ኣብ ወለጋ ኣንጻር ሰራዊት ፈደራል ይዋጋእ ምህላው ይፍለጥ። ኣብይ ኣሕመድ ኣብ መደርኡ ቀጺሉ ንኢትዮጵያ ኣብ ምብራቕ ኣፍሪቃ ኣብነት ዝኾኑ ቆጠባ ይሃንጹላ ምህላዎም ክዛረብ እንከሎ ኣብዚ ሃገር ውሽጢ ዋላ እውን ሰላምን ሓድነት ተዘይሃለወ ንኣፍሪቃ ኣብነት ዝኸውን ቆጠባ ግን ይህነጽ ኣሎ። ንኢትዮጵያ ድማ ብልጽግና ክነረጋግጸላ ኢና፣ ተፈራሒት ኢትዮጵያ ድማ ክንገብራ ኢና ክብል እዩ ተዛሪቡ። ኣብይ ኣሕመድ ብዛዕባ ኣብ ኦሮሞ ዘሎ ኩነታት ኣመልኪቱ ኣብ ዝተዛረበሉ እዋን ድማ ህዝቢ ኢትዮጵያ ክርድኦ ዘለዎ ነገር ሓድነት ናይ ኦሮሞ እንድሕር ዘይተሓልዩ ናይ ኢትዮጵያ ሓድነት ክሕሎ ኣይክእልን እዩ። ኦሮሞ ሰላም እንድሕር ዘይሃልይዎ ኢትዮጵያ ሰላም የብላን። ኦሮሞ ዓብዪ እዩ፣ ርእሱ ቀይሩ ሃገር ክልውጥ ዝኽእል እዩ ብምባል ተዛሪቡ። ብሰንኪ ተደጋጋሚ መጥቃዕቲ ኣብ ክልል ኣምሓራ ምዕራብ ጎንደር ካብ ዝርከብ ክልተ ናይ ውድብ ሕቡራት ሃገራት መዕቆቢ ስደተኛታት ዝኾኑ ማዓስከራት ዝወፁ ሱዳናውያን ስደተኛታት ሓገዝን ሓለዋን ክግበረሎም ተማሕፂኖም። ቁፅሪ ናይቶም ካብ ኩመርን ኣውላላን ኣብ ዝርከብ መዕቆቢ ስደተኛታት ዝወፁ ስደተኛታት 7,000 ክበጽሕ ከም ዝኽእል ሎሚ ቃሎም ዝሃቡ ጋዜጠኛታት ሓቢሮም። ኣብ ኣዲስ ኣበባ ዝርከብ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ብዛዕባ እቲ ፍጻመ ንማዕከናት ዜና መልሲ ካብ ምሃብ ዝተቖጠበ ኮይኑ፣ ሮይተርስ ግን ድሕሪ ተደጋጋሚ ጸገማት ጸጥታ 1,000 ስደተኛታት ካብ ማዓስከር ኩመር ከም ዝሃደሙ እዩ ሓቢሩ። ብመሰረት ጸብጻብ ሮይተርስ ካብቶም ኣብቲ መዕቆቢ ዝነበሩ 8,000 ስደተኛታት እቶም 7,000 ስደተኛታት ብናይቲ ከባቢ መለሻታት መጥቃዕትን ዝምታን ምስ ተፈጸሞም ዝሓለፈ ሰሙን ረቡዕ ንግሆ ካብ ማዓስከር ወፂኦም ከም ዝሓደሩ እዮም ተዛሪቦም። እቶም ስደተኛታት ሓለዋ ንምድላይ ኣብቲ ቀንዲ ጎደና ኣብ ጥቓ መደበር ፖሊስ መዓልታት ከም ዘሕለፉ እውን ገሊጾም። ሓደ ስደተኛ ሎሚ ኣብ ዝሃቦ ቃል እቶም ሓገዝ ዝልምኑ ዘለዉ ስደተኛታት ካብ መንግስትን ውድብ ሕቡራት ሃገራትን ዝኾነ ነባሪ ፍታሕ ከም ዘይረኸቡ እዩ ሓቢሩ። ሓገዝ የድልየና እዩ፣ ካብ ሽግር ክንሃድም ኢና መጺና፣ ሕጂ ድማ ካልእ ጸገም ኣጋጢምና ኣሎ ክብል ድማ ተማሕጺኑ። እቶም ስደተኛታት ኣብ ዝሓለፉ ሰሙናት ብዕጡቓት መጥቃዕቲ፣ ምዝማትን ገንዘብ ምጭዋይን ብተደጋጋሚ ከም ዘጋጠሞም እዮም ዝገልጹ። እቶም ስደተኛታት ቅድሚ ካብቲ መዕቆቢ ቦታታት ምውፅኦም ኣብ ዝነበረ ለይቲ ተኹሲ ይስማዕ ከም ዝነበረ ሓደ ካብኣቶም ሓቢሩ ኣሎ። ንሱ ኣብ ዘረብኡ ኣብ ዳስ እንተጸኒሐ ምናልባት መጺኦም ብቲት ክቆትሉን እዮም። ኣብ ሓደጋ ዝኣተኹ ኮይኑ ስለ ዝተሰምዓኒ ክድቀስ ኣይከኣልኩን። እቲ ቦታ ብለይቲ ኣዝዩ ሓደገኛ ስለ ዝኾነ ኣብኡ ምሕዳር ኣይከኣልን እየ ኢሉ። ምክትል ኣመሓዳሪ ዞባ ምዕራብ ጎንደር ኣንዳርገህ ጌቱ እቶም ስደተኛታት ካብቲ መዕቆቢ ከም ዘይወፁ ትማሊ ሰኑይ ገሊጹ ነይሩ። ንሱ ነቲ ዝቃላሕ ዘሎ ጸብጻባት ብምንጻግ ዝኾነ ስደተኛ ኣይወፅን ብምባል እውን መልሲ ሂቡ እዩ። ንሱ ኣብ ዘረብኡ ቅድሚ በዓል ናብ ጎንደር ክንከይድ ዝብል ዝምባለ ነይርዎም። መሓውር ጸጥታ ኸይዱ ምስኦም ተዘራሪቡ እቲ ጸገም ተፈቲሑ እዩ ኢሉ። እቶም ስደተኛታት ሕቶኦም ኣብ ቀረብን ምክፍፋልን መግብን ማይን ዝተኣሳሰር ከም ዝነበረ እውን ኣረዲኡ። ይኹን እምበር ካብቲ ማዓስከር ዝወፁን ንዘይሕጋዊ ምስግጋር ደቂ ሰባት ተቓላዕቲ ዝኾኑ ስደተኛታትን ጭውያን ምዝማትን ከጋጥሞም ይኽእል እዩ ክብል ወሲኹ ተዛሪቡ። ኣብ ኩመር ዘለዉ ሱዳናውያን ስደተኛታት ኣብ ዝቐረበ እዋን ናብ ውድብ ሕቡራት ሃገራት ኣብ ዝጸሓፍዎ ደብዳቤ ንኣዋርሕ ዝኣክል ከቢድ ናይ ጸጥታ ጸገማት ከም ጭውያ፣ ቅትለት ከምኡውን ዕጥቃዊ ምዝማት ከም ዘጋጠሞም ጸብጻብ ሮይተርስ ሓቢሩ እዩ። ብስዑድ ዓረብ ዝተወደበ ሓበራዊ ልምምድ ሓይሊ ባሕሪ ናይተን ኣብ ክሊ ማይ ቀይሕ ባሕሪ ዝርከባ ሃገራት ሰኑይ ከም ዝጀመረ ተገሊጹ። ኣብቲ ቀይሕ ማዕበል 7 ዝተሰምየ ብነፈርትን ኣጋር ሰራዊትን ተሰንዩ ዝካየድ ዘሎ ሓበራዊ ወተሃደራዊ ልምምድ ስዑድ ዓረብ፣ ጅቡቲ፣ የመን፣ ግብፅን ዮርዳኖስን ይሳተፍ ኣለዋ። እቲ ኣብ ማዓስከር ሓይሊ ባሕሪ ንጉስ ፈይሰል ናይ ስዑድ ዓረብ ዝጀመረ ልምምድ ክሳብ ዓርቢ 10 ግንቦት ንሓሙሽተ መዓልታት ክቕጽል ምዃኑ ኣዘዝቲ ሓይሊ ባሕሪ እታ ሃገር ብምጥቃስ ሸርቅ ኣልኣውሰጥ እትበሃል ማዕከን ጽሒፋ ኣላ። ዕላማ እቲ ሓበራዊ ልምምድ ኣብ ቀይሕ ባሕሪ ንዘጋጥም ጸጥታዊ ብድሆታት ንምቅጣምን ውሕስነት ክሊ ማይ እቲ ዞባ ኣብ ምውሓስ ንዘሎ ኣበርክቶን ምትሕብባርን ንምዕባይ እዩ ተባሂሉ። ኣብ ርእሲ እዚ ንሃገራቶም ወኪሎም ኣብቲ ልምምድ ዝሳተፉ ዘለዉ ወተሃደራውያን መኮንናት ስልጠናታት ክወሃቦም ምዃኑ እውን ተሓቢሩ። ቀይሕ ባሕሪ ዘዋስነን ሃገራት ብጠቕላላ ሸውዓተ ኮይነን ንሳተን ድማ ኤርትራ፣ ጅቡቲ፣ ሱዳን፣ ግብፂ፣ የመን፣ ስዑድ ዓረብ፣ ዮርዳኖስን እስራኤልን እኳ እንተኾና ኣብዚ ሓበራዊ ልምምድ ዝሳተፋ ዘለዋ ሃገራት ግን ሓሙሽተ ጥራይ እየን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።